فطرت السلام تغنيت نحدري أول حبل تغنينا مدري سلا نفستنا أفينا تبحري حجونا نكاس وانا تحتا سلا زنقصنا اللي وحلي بقوتا عمام تدمينا نزلو ايدك حالو والله سماينا نوبيدو وموطع لكاتي تجميرنا خزات مرامك كوبيس زرعة سمريت لا يرف صدي كيف وصنا سبت كسعنا زرعي عسير سنا سيد عسير سنا يكرمتي وعجز صبر وتقوي خلنا يوم تسائي سرقيانا كم عيني عارات صدق عدسنا دفن حبابات سفرة قلبه مهرت بحرين تكنولوجي مرمر بحرين ننقص ونقبرق شنشاي كتام أبرق ننقص رجو وننقص بيتنا ساعة حدث مكاني مسمار وجهات مسكاب تاريخ ورقع ودمنا ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ ከም ወትሩ በዛ ናይ ፍረ ህይወት ደርፊ ክጅምር ከለኹ ሞራልካ ሓፊ ዝብል ንንከስ ዝብል ናይ ብሓቂ እዛ ስነ ጥበበኛ እዚኣ በታ ግጥሚ መንገዲ እሞ እቶም ትፈልጡ ፀሓፉልና ንዓይ ሞራለይ ሓፍያ ተብለኒ ናይ ብሓቂ ነካስ ሕብረተሰብ ከምዚ ነካስ እንዲ ሕብረተሰብና ግን መሊስካ ንኸስ ክትብል ከላ ድማ ካብ ወለዶ ናብ ወለዶ ክሰግር ዘለዎ ሓደ ካብቲ ጽቡቅ ዝኾነ value ወይ ውን ክብሪ ናይ ህዝብና ስለ ዝኾነት very important ምናልባት ነውሓኩም ተላ ነገሩ ንክዕፅረልኩም ክፍትን ናትኩም ፊድባክ ሃቡ ኣነ ብጣዕሚ እያ ደስ ትብለኒ that's why ብዙሕ ግዜ ዘምፃ ንፍረ ህይወት ድማ ርሑስ ሓድሽ ዓመት thank you very much ስለዚ ባህር ዝኾነ ስራሓትኪ ብዘየገድስ ካበይ ምንጩ ግን ናይ ፍረ ህይወት ብጣዕሚ ፅቡቅ ዝኾነ ደርፍታት እዩ ንቻነለይ ድማ መኽፈቲ ክኸውን ከሎ ነዚ ንገብሮ ዝበለፀ ኮይኑ ይስማዓኒ ናይ ሎሚ ንሪኦ ምጥልላም ኣብ ጎረባብትና ዘለው ናይ ብሓቂ ዘገርም እዩ ሓድሽካ ዘይኮነ ኤርትራ ብዙሕ ትፅዕረሎም ንድሕነቶም ብዙሕ ዋጋ ትኸፍል ኣብ መወዳእታ ግን ምጥላም ዝኣመሎም ጎረባብቲ ክንርኢ ክንፍትን ኢና እዚ ስለምንታይ ኮይኑ ናይ ብሓቂ ግን ከምዚ ዝበሃል ዘሎ ኤርትራ ብሓቂ ዳ ተጠሊማ ዘላ ኣብዚ ትርየ ናብ ሚድያ ብሰፊሑ ብዛዕባኡ ክዛረብ ጀሚሩ ኣሎ ናይ ዞባና ክህልዩ ብዓለም ደረጃ ድማ ክንሪኦ ኢና ውድድር ናይ ሓያላት ናበይ ገፁ ይኸይድ ኣሎ ልዑል ኣገዳስነት ዘለዎ ብቁጠባ ብቴክኖሎጂ ብፅልዋ ብኩሉ መዳይ ክንሪኦ ኢና ብሙሉእ ንገብሮ ድማ ብቐጥታም ተዘዋዋርን ምስ ሃገርና ምስ ህዝብናን ርክብ ዘለዎ ስለ ዝኾነ ክሳብ መወዳእታ ምሳና ፅንሑ ንብለኩም ላይክ ግበሩ ሰፖርት ግበሩ ደገፍኩም ሃቡ ርእቶኹም ግደፉ እዚ ቻነል ድማ ናትኩም ደገፍ ልዕሊ ማንም የገድሶ መጀመርያ በዚ ክንጅምር ኢና let's go Attention to the latest from the Horn of Africa. Ethiopia's defense minister so ቀርና አፍሪካ ማለት ብዙሕ ዜና ዘለዎ ብዙሕ ምንቅስቃስ ዘለዎ ብዙሕ ከይዲ ዘለዎ ብዙሕ ኣካይዳ ዘለዎ ሓደ ግዜ ናብ ጽቡቕ ዝኸይድ መስለካ ግምጥል ኢሉ ድማ ናብ ሕማቕ ዝስልበጥ ናይ መትሓዝን መጨበጥን ዘይብሉ ድማ ቀዳማይ ናይ ኤርትራ ይኮይንዋ ዘሎ መጀመርያ እዚ እስከ ንስማዕ እቲ ዘሎ ሓሸውየ መናራናዮ ንኸይድ ካብቲ ሓሸውየ ተበጊስና ነቲ ኩነታት ሶማልያ ዝገብርዎ ዘሎ ካልኦት ሓይልታት ዝገብርዎ ዘሎ እናተገንዘብና ንከይድ በዚያ እስከ ጀምሩ It has completed filling its controversial Grand Renaissance Dam with water from the Blue Nile to power its millions of citizens. The project has angered neighbors Egypt and Sudan, who see it as an existential threat. But the three countries ignore a bigger enemy: climate change and overuse of the Nile River. Welcome to the flip side. Okay. Embroiled in a contentious dispute over Ethiopia's dam. As far as my understanding goes, Ethiopia is always willing to sit around the table and use,
እንታይ ንርኢ ኣለና እዚ ዲጋ ንሪኦ ዘለና ሓደ ካብቲ ንኢትዮጵያን ንግብፅን ኣብ ሓደጋ ወይ እውን ኣብ ምስሕሓብ ፈጢሩለን ዘሎ ጥራይ ዘይኮነሲ ወላ እውን ክፈትሕዎን ተፈተኑ እውን ክፍታሕ ዘይክእል ሕጂ እንታይ ኢና ንርኢ ዘለና ግብፂ ይኹን ሱዳን በቲ ኢትዮጵያ ትኽተሎ ዘላ ኣብዚ ጌርድ ዝበሃል ወይ እውን ሪናሰንስ ዳም ዝብልዎ ሕጉሳት ከም ዘይኮኑን ብዘተ ድማ ክፈትሕዎ ከም ዘይከኣሉን እቲ ምስሕሓብ ናይ ክልቲኦም ድማ እናወሰኸና ሓየለን ይኸይድ ከም ዘሎን መብዛሕትኡ ግዜ ኢትዮጵያውያን ንሕና እኳ ዝከኣለና ንገብር ኢና ብላብላ እዮም ዝብሉ ግን ግብፂ they are not happy እዚ ኩነታት እዚ ኣይዕገቦምን ኣሎ ኣይተሓጎስሉን ኣሎ ሱዳን እውን ካብኡ ናብኡ ግን ሱዳን ካብ ጉዳይ ናይ ኒል ዝኸፍእ ኩናት ስለ ዘለዎም ናይ ሱዳን ከም መዛረባ ርእሲ ጥራይ ኢና ክንወስዶ ንኽእል እምበር ሲሪየስሊ ኣብዚ ጉዳይ እዚ ኣትዮም ሓደ ዓብ ነገር ክገብሩ ዝኽእሉ እዮም ክንብል ኣይንኽእል ኢና ግብፃውያን ግን ኣብዚ ጉዳይ እዚ ደቂሶም ከም ዘየለዉ ክንፈልጥ ክንክእል ኣለና እዚ ጉዳይ እዚ ድማ ናበይ ገፁ ክኸይድ a far more pressing issue that threatens the very lifeline of these nations. Climate change and the overuse of the Nile River. The Nile River has long been a source of sustenance and life for Egypt, Ethiopia, and Sudan. 8 other African countries share the river, which is the world's longest. Nearly 95% of Egyptians live only a few kilometers from the Nile, highlighting how crucial the river is for survival. But as temperatures rise and water resources become scarcer, the reliance on this vital river is pushing the three nations toward a common crisis. Climate change is bringing fresh challenges. Droughts have become more frequent in life for Egypt, Ethiopia, and Sudan. 8 other African countries, 95% of ሕጂ ኣብዚ ክንርድኦ ዘለና ሓደ ነገር ኣሎ ግብፃውያን ነዚ ጉዳይ ንኣብነት ኤርትራ ኣብቲ ቀርኒ ኣፍሪካ ኣወንታዊ ተራ ንክትፃወት ትፍትን ኣላ እያ ዝከኣላ ድማ ትፅዕር ኣላ ምስ ሱዳን ሰላም ንክነግስ ምርግጋእ ንክነግስ ትፅዕር ኣላ ምስ ሶማልያ ርግኣትን ሓድነትን ናይቲ ሃገር ተሓልዩ ናብ ፅቡቅ ደረጃ ንክትከይድ ኤርትራ ዝከኣላ ትገብር ኣላ ምስ ካልኦት እውን እንተኾነ እቲ ፀገም ዘሎ ንኣብነት ጉዳይ ናይ ኢትዮጵያን ግብፅን ኤርትራ ናይ ቀርኒ ኣፍሪካ ሕጂ ከምዚ ርስን ኢሉ ነይሩ ክዝሕል ይኽእል እዩ ጉዳይ ናይ ኢትዮጵያን ናይ ግብፅን ግን ክድቅስ ዝኽእል ቶፒክ ከም ዘይኮነ ንምፍላጥ እዩ 95% ናይ ግብፃውያን ካብ 110 ሚልዮን ዝኾኑ ህዝቦም 95% መዓልታዊ ሂወቶም ስርሖም መነባብሮም ኣብ ኒል ዝምርኮስ እዩ ብጀካ እዚ ኒል እዚ ክነብሩ ኣይክእሉን እዮም ስለዚ ዝኾነ ፖለቲከኛ ናይ ግብፂ ንጉዳይ ናይ ኒል ረሲዑ ሓንቲ መዓልቲ ክሓልፍ ኣይክእልን እዩ እቲ ሕቶ እዚ እዩ ኤርትራ ኣብዚ ጉዳይ እዚ ዓብ ኢድ እዩ ዘለዋ ክንብል ከለና ካብ ዜሮ ተበጊስና ኣይኮነን ግብፅን ኢትዮጵያን ክዕረቃ ዘይክእላ ዓብ ነጥቢ እዩ ዘለዎን ትዲጋ መጠን ንሱ ማዩ እናበዝሐ ዝኸደ ግብፂ መጠኑ ቃንዛ ናታ እናበርትዐ ክኸይድ እዩ ነቲ ቃንዛ ዘበርትዕ ዘሎ እንታይ እዩ ክላይሜት ቼንጅ ማይ እናጎደለ ይኸይድ ኣሎ ዝርግሐ ናይ ማይ እናጎደለ ይኸይድ ኣሎ ረሲ ናይ ዓለምና እናረሰነ ይኸይድ ኣሎ ናይ ማይ ቀረብ ካብ ወሓይዝ ይኹን ካብ ካልእ እናጎደለ ይኸይድ ኣሎ ሃገራት ድማ ናተን ትሕቲ ቅርፂ ንክገብራ ዲጋታት ናብዝሓ ይኸዳ ኣለዋ ስለዚ ግብፂ መጠን ግዜ ዝወሰደት መጠኑ ሽግራ ናባእሰ እዩ ክኸይድ ዴዘርቲፊኬሽን እውን እናበርትዐ ስለ ዝኸይድ ዘሎ ስለዚ ግብፂ ንጉዳይ ናይ ኢትዮጵያ ገዲፎም ክድቅስሉ ዝኽእሉ ነጥቢ የብሎምን ንዑ ንክቋፀሩ ተኮይኖም ድማ ብኩሉ መንገዲ ኣብቲ ዞባት ክዋሱ እዮም ኤርትራ ኢግኖር ጌራቶም ክትከይድ ትኽእል እያ ንሳቶም ግን ግብፃውያን ንኣብነት ኤርትራ ምስ ግብፂ ዘለዋ ርክብ ፋይላ ኣትያ ቴንክ ዩ ጋይስ ጉዳይኩም ግበሩ ክትብሎም ትኽእል እያ ዝኾነ ፖይንት ምክንያቱ ካብ ግብፂ ትደልየ የብላ ኤርትራ ወይ እውን ብግብፂ መፂኣ ናይ መፂኣ ንኤርትራ ኣገዳስነት ዘለዎ ኣይኮነን የግዳስ ግብፂ ኣብ ኤርትራ ምህላው ንግብፂ ብጣዕሚ እዩ ኣገዳሲ ንኢትዮጵያ ኮንቴይን ክገብርዋ ፀቕጢ ክገብሩላ ገለ ክገብሩ ተኮይኖም ምስ ኤርትራ ኩሉ ግዜ ሕግብግብ ክብሉ ክፍትኑ እዮም ዳትስ ዋይ እኮ ሎሚ ዝጀመረ ይኮኑ ኤርትራ ቃልሲ ክጅምር ከሎ ኣብቲ መጀመርያ ናይቲ ቃልሲ ግብፂ እኮ ተሳትፎ ነይርዋ እዩ ካብ ዜሮ ተበጊሳ ይኮኑ እቲ ኒል ሽሑን የድልዮም ስለ ዝነበረ እዩ ምናልባት ፕሬዚደንት ኢሳያስ እውን ኢልዎ ነዚ ግብፂ ሲ ኤርትራ ናፃ ንክትከውን ኣይኮኑ ዘልዩ ነይሩ እንታይ ዳ ንኢትዮጵያ ዘዳኽም ሓይሊ ጥራይ ክኾን ኣሎ ልክዕ ከምዚ ሕጂ ኣብ ተቃውሞታት ኣብ ኢትዮጵያ ዘሎ ነቲ መንግስቲ ናይ ኣቢ ኣልዮም ባዕሎም ኮፍ ኢሎም ነቲ ሃገር ከመሓድርዋ እውን ኣይደልዩን እዮም ኢትዮጵያ ኣብ ድርቁስቁስ ትነብር ድኻ ሃገር ክትከውን እዮም ዝደልዩ ግብፂ ስለምንታይ ድኻ እንድሕሪ ኮይኖም ነቲ ማይ ባዕሎም ክጥቀምሉ ይኽእሉ እዮም ሓያል ወታደራውን ቁጠባውን ሓያል ሃገር ተኮይኑ ግብፂ ኢትዮጵያ ግን ነቲ ማይ ባዕሉ ክጥቀመሉ ክጅምር እዩ ግብፂ ድማ ተዛሪባ ዝሰምዓ የለን ስለዚ ኩሉ ግዜ እቲ መሰረት ናይቲ ፍልልይ ኣብዚ ዝብገስ ስለዚ እዚ ኣብ ግምት ብምእታው እዚ እንድሕሪ ኮይኑ እቲ ፀገም ናቶም እቲ ሽግር ኣብዚ ዝብገስ ተኮይኑ
نخنقصل كلنا እዚ ጉዳይ ኣብ ኢትዮጵያ ዝረአ ዘሎ እንታይ ክኸውን እዩ ንምባል ድማ ብቐሊሉ ክትሪኦ ትኽእል ስለዚ እቲ ፀገማት ዘሎ ናይ ክላይሜት ቼንጅ ክልቴን ሃገራት ረስንና ወስኸለን ይኸይድ ስለ ዘሎ እቲ ፍልልይን እቲ ባእስን እቲ ዕግርግርን እናበርትዐን እናሓየለን እዩ ዝኸይድ ዘሎ ነዚ ኣብ ግምት ብምእታው ሕጂ ናብ ዞባና ንመለስ ከተሓዞ ስለ ዘለኹ እየ Shifting our attention to the latest from the Horn of Africa. Ethiopia's defense minister has traveled to Somalia for a bilateral visit, the first since diplomatic relations between the two neighbors nosedived last year. In a post shared on social media platform X, Ethiopia's Foreign Affairs Ministry said that the two countries have agreed to collaborate on the new African Union peacekeeping mission in Somalia, as well as strengthen their bilateral relations. Reports suggest that following the meeting between the two countries, Somalia's Foreign Affairs Minister declared that the protracted diplomatic dispute between Ethiopia and Somalia was over. ሕጂ እንታይ እዮም ዝብሉ ዘለዉ እዚ ብመንገዲ ናይ ኢትዮጵያውያን ሓደ ዓብ ዓወት እዩ ኮይኑ ዝዝረብ ዘሎ ብግምጣሉ ድማ ኤርትራ ኣብ ገጻ ከም ዝተፀፍዐት ገይሮም እዮም ዝዛረቡ ዘለዉ ኣብዚ ግን ኩሉ ግዜ ኣስተውዒልና ክንሪኦ ክንክል ኣለና ኤርትራ ንሶማልያ ክትሕግዛ ከላ እንታይ እዩ ናታ ትፅቢት ኣነ ኣብ ውሽጢ መንግስቲ ኤርትራ የለኹን ስትራቴጂካዊ ኣጠማምታ ናይ መንግስቲ እውን ናይ መንግስቲ ኤርትራ እውን ዝፈልጦ የብለይ ካብቲ ኣብ ፓብሊክ ዝወፅእ ዘሎ ሓበሬታ እየ ናተይ መደምደምታ ወይ እውን ናተይ ትንተና ዝህብ ዘለኹ ኤርትራ ንሶማልያ ክትሕግዛ ከላ ከም ሰናይ ጉርብትና ርግኣት ናይቲ ሃገር ንምውሓስ እምበር ሶማልያ ኣብ ሶማልያ ወደብ ናይ ባሕሪ ክትወስድ ወይ እውን ኣብኡ ሰራዊታ እትያ ንሶማልያ ባዕላ ክትዝዛ ድሌት የብላን ኤርትራ ዝሓለፈ ዓመታት ብምሉእ እንተሪና ኤርትራ ኣብቲ ከባቢቲ ሰናይ ጉርብትና ንክህሉ ይደልዮ መንግስቲ ኤርትራ ድማ ኣገለገለ መንግስቲ ሻዕብያ እንተበልኩ ኣነ ከምዚ ከም ሕማቕ ዝስማዓኩም ሰባት ኣሎ ሻዕብያ ማለት እኮ ህዝቢ ማለት እዩ መንግስቲ ናይ ህዝቢ እንተተባሃለ እንታይ ጎድለካ ሻዕብያ ማለት ሻዕብ ማለት እዩ ቶም ደይፈልጡ ዳዮም ንመንግስቲ ኤርትራ መንግስቲ ሻዕብያ ዝብሎ ሻዕብያ እኮ ህዝቢ እዩ መንግስቲ ኸነ ህዝቢ ክኸውን ዝግብኦ እዚ ኮምፕሊመንት ፀርፊ ዘይኮነ ኮምፕሊመንት ኣነ ኸ ሻዕብያ ዝብሎ ካብቲ ኣመፃፅኣ ብህዝቢ ገይሩ ዝመፀ ስለ ዝኾነ ብኸመይ ኣነ ሻዕብያ ክብሎ ዝመርፅ ኤርትራን ሻዕብያ ነቲ መንግስቲ ብሻዕብያ ክገልፆ ከለኹ ብልሕናቱ እቲ ታሪኻዊ ኣመፃፅኣን ብልሕናቱን ስለ ዘንፀባርቕ እንታይ እምበር ነቲ መንግስቲ ንምቁንፃብ ገለ ኣይኮነን ኣገለገለ ሰንሲቲቭ ኣይንኹን ፅኢልካ ጓል መንገዲ በቃ ነገራት ናብ ካልእ ሕልኽልኽ ዘብልዎ ሰባት ትርኢ በቃ ንነገርሲ ብዓይኒ መርፍእ ክሕልፍዎ ዝደልዩ ሻዕብያ ንህዝቢ ኤርትራ ዝውክል እዩ ፀላትና ሻዕብያ እንተኢሎምና ከም ፀርፊ ክስማዓካ የብሉን ኣነ ንዓይ ሻዕብያ ክብሉ ከለዉ ከም ዘኹርዕ ነገር እምበር ዝሕፍር ነገር ኣይኮነ ደርፊ እኳ ኣላ ብኤርትራ ማልየ ሻዕብያት ዮም ሻዕብያት ፈጅር ሻዕብያት እናተባሃለ ይዝረብ ነይሩ ምክንያቱ ትማሊ ሻዕብያ ኢና ሎሚ ሻዕብያ ኢና ፅባሕ እውን ሻዕብያ ኢና ዝብል እዚ ኸ ሸዓብ ካብ ህዝቢ ዝመፀ ሽም ስለ ዝኾነ እዚ ከም ሓደ ፅቡቅ ነገር እምበር ሕማቕ ኣይኮነን ሊቭ ዳታ ኣብቲ ኮሜንት ስለ ዝረኸብኩ ወይ ኣድረስ ዝገብሮ ዘለኹ ሕጂ መንግስቲ ኤርትራ እወ ብዙሕ ፀጋታት ከሲሩሎ ብዙሕ ግዜ ከሲሩሎ ብዙሕ ኤነርጂ ከሲሩሎ ንሶማልያ ንክሕግዝ ግን ምስ ኢትዮጵያ ሰናይ ጉርብትና ምግባርካ ፀገም ኣይኮነን እቲ ኢምፖርታንት ነገር እቲ ኩናት ናብ ዘይተደለየ ኩናት ክኸይድ የብሉን ብግምጣሉ ግን ስጋኣት ናይ መብዛሕትና ኤርትራውያን እንታይ እዩ ሕጂ ጉዳይ ሶማልያ ስለ ዝፈትሑ ናይ ሶማልያ ፀገም ስለ ዝተኣልየሎም ሙሉእ ሓይሎም ናብ ኤርትራ እንተገበርዎ ኸ ዝብል በረዳት ኣሎ ቀዳማይ ነገር ሓሶት ናይ ኢትዮጵያ ፅቡቅ ጌርኩም ክትርድዎ ክትክእሉ ኣለኩም ጉዳይ ናይ ሶማልያ ዝተወደአ ነገር የለን ኣብ ሶማልያ ሰራዊት ናይ ግብፂ ከኣቱ እዩ ውሳነ እዩ እዚ ኢትዮጵያ ድማ ገለ ክፋል ሰራዊት ናታ ኣብ ሶማልያ ጠጠው ክብል እዩ ስለዚ there's going to be another more tension ብርቱዕ ዝኾነ ቴንሽን ይክህሉ ኣብ ሶማልያ ምክንያቱ ሰራዊት ናይ መንግስቲ ኢትዮጵያን ሰራዊት ናይ ግብፅን ፊት ንፊት ኣብ ሶማልያ ክራኸቡ እዮም ሜይቢ ፕሮክሲ ዎር ንሓትሕዶ ሽግር ክፈጥሩ ከም ዝኽእሉ በቲ ዘሎ ፖለቲካዊ ወጥራ ኣብ መንጎ ክልቴን ካልእ ፀገም ከጋጥም ከም ዝኽእል ጥራይ ናተይ ገምጋም But leave that aside. He said that the issues with Ethiopia were resolved through Somalia's patience and trust. But Somalia is yet to comment on whether there were discussions on the new peacekeeping mission in the country called the African Union Support and Stabilization Mission, or the AUSSOM, which is tasked to fight the Al-Shabaab terrorists. Now, the visit from Ethiopia's defense minister follows a similar visit by Somalia's foreign affairs minister to Addis Ababa late in December that aimed to strengthen the commitments made by both countries in Ankara. The Ethiopian delegation's visit to Mogadishu also comes after Thai naval base deal with Somaliland, Somalia's breakaway. ሕጅንታዩ ኩሉ እዚ ኢትዮጵያ ትገብሮ ዘላ እንታይ ንርኢ ኣለና ሶማሊላንድ ዝበሃል ሃገር ከም ዝተረፀ ወይ እውን እቲ ሶማሊላንድ ዝበሃል ዝነበረ ንዓመት ሙሉእ ኣብ 24 ኣዛረባ ርእሲ ዝነበረ ከም ዝተጓሕፈ ንርኢ ኣለና እንታይ የርእየና ለይቱ አብይ ኣሕመድ is once again proving ሓቀኛ ምስሊ ናይ አብይ ኣሕመድ ደጊሙ ይንፅር ኣሎ እንታይ ይስኸ ንዝኾነ ይኹን ሓይሊ ምስኡ ክሰርሕ ዝፀንሐ ኣምፅኡ
أبشقاق كجحفو صجام كم زي بلو نسوماليا كصرفون كقناصبون قلملص انيحم نت سوماليلاند دما ناي قلم حزانا يرو نحنا من سوماليلاند ناي مصاينا محزنات لنا بلا بلا يبل نيرم سوماليلاند غعفا بيلم نا سوماليا خيدم سوماليا شجرنا فتحنا لنا حجن سوماليا مجنجان كجمريم نيرترا مصراف نيرترا مدخام دما كقصل يو سلمتاي سوماليا كابيرترا منتيلنا نيرترا انت قبرلان سوماليا by the way قلقله سبات بوستس قبروا ونريانيره I think it's a very important input قلقله سبات ابزي أزندي توقعوا مجلس نهاية منجستي سوماليا أو كم زوجة إيرتراويان حنت نجار أبزي صحيفة منيرم قلت نجارات منجستي ناي من يخاطب له أبزي تسفاني وس صحيف نير كملما جورج بهالون بوست جيرام نيرم انتهى مزبلو زلو منجستي سوماليا أجش تحرم مفتار هذا معلب وسيدو كم زلون منجستي إثيوبيا صارتنا إثيوبيا أو خصنا كم زلو تسفاني وس كومنت مسحبة قال جورج بهال دما انتهى له نيرو إيرترا نزيوم رقعة زي بلو على مؤمن مرقص يوم عندما زي نصور وحيفة أبو دايا أبو دايا كتتوكران له كم عندما زمدنا أمستن G7 بحال هجرات نابنا توكيرا نعون محيال كتقويا كتكل علوا كمون مستن بريكس جبرزلو وعزو أوتات كتتوكر كتكل علوا مهنياتو السودان يخون إثيوبيا السودان يخون سوماليا نيرترا وسخولا نجري بلو من أبز درجة زي انترفو قوتيتو من أفشجر كتونان جزينا غبا خلولنا كم صورنا زخول نجاري بلومن ويس بغز مدنا كم صورنا خلو باي ذا واي نتعمل سنة نزي أخبو من كسر ترى نسوماليا خيدا رانا أبزخوني هنا قطع من كسر ترى لوخنا تون نسوماليا سدد يلا كم صور خلو غني قبله مالو متيو أبيت فتاة زراري بو زكال نحن قبرنا يبلو مالو جن بعلو نفاري تخاريو نعبهم كيدون لعل تحتن ويكا دبلومات من يسوق جات وصاي قال ما ليس ديال لون أبتا بقالوا على أب نيويورك تخيدهم يرغبوا أب أي زراربو قبص ده مسألة تقدسنا نحنا سلتلينا مس قبص زلوا من قد قبصي نقبصنا حقوسكا وي مس قبصي زمدنا أنا قبر كم خادونا لا يسلا زخوني قبصي heavily invested يوم في سوماليا أنا يعطوني إثيوبيا أبو كبت كواس لزدلي زلوا لازم تقول داي إيرترا ذك على جيران نملا سبتارسي إيرترا بزي زخونك سارا زي بالله حالوت نجارات نتقول داينا إيرترا زي سالوت زلوين عن رجالنا من كسر ترى دما كم تصور له ويلكم يلو يقبلهم أي حمد صفان في يقبلهم كل تمعتي نحن معتي ينقرهم كعب حليفوجن من كسر ترى زخسرة نجار زلوا يبلون تقول داي قالوا تجبروت أجمع يبلون كم دما من كسر ناي سوماليا present ناي سوماليا من نزم جبارو إزعجوا سنة وسينو وزلوا مو سانو ناتي جم يزون ميت خاميت يرجس أنيا خيني نقرأكم على خيبلني أسمرا خيدو كل تمعالتي مس بريزيدنت نا إيرترا بريزيدنت سياس كوفي لتزراري بي لذي أزياغ نخن جبراينا من البعض مستزل لنا كونتات ما أقسم معكم يبلون ويجلم اللي بترد اليوم الله لذي إذا كونتاتنا سوماليا دما إيرترا بتخكل عين سلوتريو جبت دما تعطو سلازلا سلازي كابون أبو ما أكلها من قدي مس إيرترا كي ترد هذا زجبراي مثلاً that's why دما بأكل نسمر عنا خدج راخو بزنا بري بتوم ناي سوماليا اكتيفيستس وردت اقاتي مو زلوت مراحين يبحكي نيرترا زتقلم زلو ناي بحكي زحزن منغستيوم زبلو زلو ኤርትራ ግን ኦሬዲ በአካል መጪው ካብ አንካራ ምስተመለሰ ናበስ መራ ኸይዱ ክልተ መዓልቲ ምስ ፕሬዝደንት ኤርትራ ከም ተራኸበር ኢና ኣለና ስለዚ ተረዳድዮም ኣለዉ ሓደ ነገር ካብ ከይተዘራረበ ወይ እውን ሕቁ ኸይዱ ጠሊምዋ ኣይኮነን ንሪኦ ዘለና በቲ ኮይኑ በቲ ጉዳይ ናይ ሶማልያ ኣብ ካልእ ኩናት ክንገለ እንተኸይዱ ንኤርትራ ከይፈተወት ኣብ ካልእ ነገር ክስዕባ ስለ ዝኽእል ዝነበረ እቲ ጉዳይ ርግእ ክብል ምኻሉ ኣነ ሕማቕ ኣይስምዓንን እዩ ገለገለ ሰባት ግን ሕማቕ ከም ዝተሰምዖም ርኢ ኣለኹ የግዳስ እዚ ከም ዝናሃለዎ ከሎ እቲ ጉዳይ ንሳቶም ናበይ ገጾም እዮም ዝጥምቱ ዘለዎ እቲ ፕሮፓጋንዳ ናይ አቢ በመንገዲ ሀገራዊ ቴሌቪዥን ናቱ ነዚ ይመስል ለአያሌ ዘመናት ከናኘችበት የቀይ ባህርና የኤደን ባህረ ሰላጤ የጂኦፖለቲካ ስትራቴጂክ ታሪካዊ ግዛቷ በሴራ ተገፍታ ከወጣች እነሆ ሩብ ምዕተ ዓመታት ተቆጠሩ። ሀገሪቱ የወደብና የባህር በር አልባ ሆና በመቆየቷም ለዲፕሎማሲያዊ፣ ወታደራዊ፣ ፖለቲካዊ፣ ኢኮኖሚያዊና የደህንነት ስጋት እንዲደቀንባትም አድርጓል። የባህር በር ከሌላቸው ሕጂ እንታይ እዮም ክብሉ ዝፍትኑ ዘለዉ ድራማ ናይ ባሕሪ ለዘን መራኸብ ክንደዮም ዝፈትወን ኣነ ግርም እዩ ዝብለኒ በቃ ኣብ ደገ ባሕርና ካብ ንስእን ርብዒ ዘበን ሓሊፉ ኣብ ሰንኩ ድማ ትቁጠባና ክምዕብል ኣይከኣለን ኣብ ደገ ባሕሪ ምህላው ድማ ኩሉ ሽግር ኣብ ኢትዮጵያ ዘሎ እንኳላይ ምስ ፋኖ ዘሎ ኩናት ኣብ ሶማል ዘሎ ኣብ ዓፋር ዘሎ ኩናት እውን ብኡ ይጠጥቑ ዝብል እዮም ዝብሉ ዝእመን ዘረባ የብሎምን እንታይ ግን
ازي تسفاتات تبون تسب مش لك دايبل كان نغرات نارخا معلتاو كم زنبحق اباف دغ بحري بزح كركاب كم زغل ليتم معلتن دغاغيم كا زغا بروباغندا يسرعي ليتم معلتن حسوت نغير كاتسب قبله يخلي ازي عبد ما بعلوني الويم يلوم يمزمصو زلو بتدغاغام نزازر بازي ዘመኑ ተቀይሯል። ኢትዮጵያ የማይናወጥ ብሔራዊ ጥቅም አላት። ዓለም ዛሬ ይስማ። የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል። የአፍሪካ ቀንድ ፖለቲካንና የቀይ ባህር ተጎራባች ሎንታይ ዝብል ዘሎ ዓለም እጂ ይፍለጥ ኢትዮጵያ ብዘይ ማት መንገዲ አፍደገ ባሕሪ የድልያዩ ይዝብል ዘሎ አፍደገ ባሕሪ የድልያዩ ክንምንታይ ተዛሪብካ እዚ ነገር እዚ ብኸመይ ይጉስጉስዎ ከም ዘሎ ክንሪና መጀመርያ ግን አብይ አሕመድ ሰፊሕ ፕሮፓጋንዳ ዝገብር ዘሎ ካልእ ሽግር አጋጢምዎ ስለ ዘሎ እዩ እቲ ሽግር ናቱ ድማ እንታይ እዩ ኣብዚ ስምዕዎ እቲ አጋጢምዎ ዘሎ ጆሃር ዝበሃል ሰብ ከም ሓደ ብርቱዕ ብረት ኮይኑ ይመፅዎ ዘሎ ምስ ህዝቢ ድማ ይራኸበሎ ብብዝሒ ህዝቢ ድማ ይስዕበሎ ስምዑ ሕጂ ሓድሽ ኢንተርቪው ገይሩ ዝበሎ ካስምዑ በፊት የሆነ ነገር ነው አይደለም ኬዝ ስተዲ ነው የምታጠናው ከዛ በፊት የነበሩ ኬዝ ስተዲዎች ምንድነው ዲፕ ስቴት ውስጥ ያለው የሴኩሪቲ ስትራክቸር ነው ካውንተር ሪቮሉሽን አድርጎ አዲሱን አመራር ገልብጦ ስልጣን ይይዛል ሶኛ ስንጠረጥር የነበረው በተለይ በህዋት የተገነባው ዲፕ ስቴት ሴኩሪቲ እና ኢኮኖሚክስ ስቴት ካውንተር ሪቮሉሽን እንዳያደርግ ነው የተዘጋጀንበት to that extent clear plan ነበረን we never እዚያ ሓንቲ ምስጢራዊት ኢኮኖሲ አገድ ሪያሊቲ ቼክ ጆሃር መሐመድ ናይ ህወሓት ሓይሊ ካብ ስልጣን ክንአሊ ከለና ገምጋም እንታይ ወሲድና ነርና ዝብል ዘሎ ካብ ታሪክ ተመሊሱ ኣብ ዝሓለፈ 5-6 ዓመት ዘጋጠመ ኩነታት ይዛረብ ዘሎ ንሕና ተመክሮ ናትና ንግብፂ ኢና ንጥምት ነርና ኢሉ ስለምንታይ እዩ ንግብፂ ንጥምት ነርና ኢሉ ኣብ ግብፂ ህዝቢ ሰላማዊ ሰልፊ ገይሩ ነቲ ሑስኒ መባረክ ናይ 30 ዓመት ስልጣን ሒዙ ዝነበረ መንግስቲ ገምጢልዎ አሊዎ ምስ አለዮ ዲሞክራሲያዊ ምርጫ ገይሮም ንመን መሪፆም ነቲ መሐመድ ሞርሲ ዝበሃል ዶክተር መሐመድ ሞርሲ መሪፆም ንሱ ግን አክራሪ እስላሚ ስለ ዝተባሃለ እቲ ኢስታብሊሽመንት ብድሕሪ መጋረጃ ዝነበረ ኣብ ናቱ ተመክሮ ድማ ህወሓት ማለት እዩ ንህወሓት ወላ ኣለናዮ ወታደራውን ጸጥታውን ኩነታት ፖሊስን ወታደራትን ስለያን ሒዙ ከም በሓድሽ ፈንቂልና ክምለስ ዝብል ገምጋም ነርና ምክንያቱ ኣብ ግብፂ ኤግዛክትሊ ከምኡ ስለ ዝተኻየደ ብድሕሪ መጋረጃ እቲ ወታደራዊ ሓይሊ ናይ ግብፂ ከምኡውን ካልእ በዓል ሲሲ ማለት እዩ ነቲ ብህዝቢ ዝተመረፀ መንግስቲ ኣልዮም ስልጣን ክቆፃፀርዎ ስለ ዝኽኣሉ ንሕና ድማ ንፈርሆ ዝነበርና ህወሓት ወታደራውን ጸጥታውን ኩሉ ነገር ኣብ ኢዱ ስለ ዝነበረ ቁጠባውን ስለ ዝነበሮ ንኣቢ ኣብ ስልጣን ምስ መፀ ቁሩብ ትለይ ግዜ ወሲዱ ከም ብሓድሽ ሪኦርጋናይዝድ ኮይኑ መፅኡ ከኣልየና እዩ ኢልና ኢና ንግምት ነርና እዩ ዝብል ዘሎ እንታይ ዳ ኣጋጢሙ ሓደ ዓብይ ሚስ ካልኩሌሽን እጂ እውን ኣከባቢና ዘጋጥሙ ፀገባት ተመሳሳሊ ኩነታት ንሪኦሎም ስለ ዘለና ኢና ስምዑ እንታይ ይብል ኣብዚ አንደኛ አሰምሽናችን ለማናገዱ ይሆናሉ ነው እነዚህ ሰዎች ወድና ወዲ እንዳይሄዱ ያዘጋጀናቸው መንገዶች ነበሩ ወይ እንዳይገለበጡ አሁን የኛ ጥርጣሬ ምንድነው ዲፕ ስቴት ነበረው ኢንተለጀንስ እና ሚሊተሪ ከኢኮኖሚ ኤሊቱ ጋር ተያይዞ ካውንተር ሪቮሉሽን እንዳያደርግ ካውንተር ሪቮሉሽን ነበር ነው ቤዚካሊ we did not see this one coming probably that was our blind side and I don't think it was only our blind side I think it was pretty much everybody's blind side because we never anticipated this guy to come because he was never in the surface እና ሌላ ደግሞ ብዙዎች አሁን የተረዱት የሚድል ኢስት ሮል በደንብ አልተረዳም ሕጂ ኣብዚያ ኣነ ምስ ዝፃረር ሓሳብ ይዘለኒ ንሕና ህወሓት ብዝኾነ ይኹን መንገዲ ተገምጢሉ መፅኡ ነቲ ስልጣን ክቆፃፀሮ እምበር አብይ አሕመድ ከምዚኣ ገይሩ ካብ ፖለቲካ ከውፃና ብፍጹም ኣይተፀበነ ንሕና ጥራይ ዘይኮነስ ኩሉ ሰብ ይተጋግየ ብዚያ ዝብል ዘሎ አብይ አሕመድ ኣውት ስማርት ክገብረና ይሓሰብና ንብል ኣሎ ኣብዚያ ግን ሓንቲ ኣገዳሲ ዘረባ ገዲፍ ኣሎ አብይ አሕመድ ስልጣን ምስ ሓዘ መጀመርያ ዝወሰነ ስጉምቲ እንታይ ምስ ኢማራት ዝምድና ገይሩ ኢማራት ክሕግዝዎ ጀሚሮም ካብኡ ንላዕሊ ግን ሓንቲ ኣገዳሲ ፋክተር ኣላ ኣብ ዘይጠቕሳሱ ኤርትራ ዝበሃል ሃገር እዩ ስለያ ናይ ኤርትራ ኣብ ኣዲስ ኣበባ ከም ዝኣተወ አብይ አሕመድ ብሰራዊት ናይ ኤርትራ ይሕሎ ከም ዘለዎን ከም ዝሕገዝ ከም ዘለዎን ነቲ ህወሓት ዝበሃል ድማ ኣብ ኩሉ ዘለዎ ዝቆፃፀሮ ናይ ኤርትራ ሰራዊትን ገለመለን ከም ዘሎ ባዕሎም ይዛረቡ ነይሮም ብኻልእ ዘራርባ ህወሓት ኣብ ስልጣን ከይመፅእ ተገምጢሉ ንኸይመፅእ በዓል ጆሃር ዘይኮኑ ዝኽልክል ነይሩ ሻዕብያ እዩ ዝኽልክል ነይሩ ሓደ
بو منصر دما زي إمارات بحال دما مجمريا كلا كاتوم زغبرام سغمتي زيوم ريبابليكان غارد زبحالو حدا وتحدراو حيلي أسلتينو نتي بريزنت نأبي أحمد رئيس كلاخلو أسلتينو وتحدراوي عقمو من قال مليون كله بحال زاليوم سبات كم زغبرو ليز نقر بخومام كم زحلو حجون ريبابليكان غارد زبحال كم زلو إمارات تقلعت إفهم نتمنكسي كوكواسرو غزي وسدلو من جنزب سلازنبرو نزخ قبرو خلو ግን ምስ ኤርትራ ርክብ ስለ ዝነበሮም እዩ ምስ ኤርትራ ጽቡቕ ዝምድና ስለ ዝነበሮም ኢማራት ኣብቲ ወንታ ብሓሳብ ስለ ዝነበሩ ኤርትራ ኢማራት ኣቢ the biggest enemy ኣብቲ ሽዑ ዝነበረ ህወሓት ካብቲ ገይም ክእሎ ክኸላሎ ህወሓት ድማ ክምለስ ኣሜሪካ ግብፂ ካልኦት ሓይልታት ይሕግዝዎ ነይሮም ኣብ መወዳእታ ኣቢ ኣሕመድ ብዝወሰዶ ካልኩሌሽንስ 10 ግዜ ንኤርትራ ይመላለስ ነይሩ ኣብቲ ግዜ ትዝክሩ ተኮይንኩም ምክንያቱ ኤርትራ ርጉእ ዝኾነ መንግስቲ ኣብቲ ስልጣኑ ደው ንኽብል ድማ ክሕግዞ ዝኽእል ልክዕ ከም ትመለስ ኣብቲ ሳን ሃደን ክመፅእ ከሎ ዝተኸተሎ ማለት እዩ ኤርትራ ርጉእ ቦታ ንክሕዝ ዝገበረቶ ሰያ ምክንያቱ ንዑ ስለ ዝፈቱ ጥራይ ኮነ ሻዕብያ ወይ ኤርትራ ትገብር ነይራ ከምኡ ህወሓት ተመለሰ ዝለዓለ ዋጋ ከኽፍሎም ስለ ዝኽእል ዝነበረ ነቲ ዝነበረ ኩነታት ንምእላይ መጀመርያ ቀዳማይ ፀላይና ህወሓት ይብል ኣሎ ብዛዕባ ስልጣን ክዛረብ ከለካ ካልአይቲ ምሳ ኣልግባ ቢሉ ዝተዛረባ ኣለዋ ኣብዚያ ስምዑ ዋዚያኻ አሁን ርብርብ መሆን ያለበት if አንድ እጥረት ካለ የነኚህ የሚድል ፓወርስ where is going that is the message I have for them so اذا حتى حجت ما تزال سمعوا سوري زياده تحته ጀዋር 4 PM የሚለው አሉ በመጨረሻም እሱን ኮንሲደር ታደርጋለህ ብዙ ሰዎች ጀዋር 4 PM ይላሉ ጆሃር ኒ ፕራይም ሚኒስተር ዝብሉ ሰባት ካለው ዝኸ ከመይ ካትርዮ ኢሎም ፕራይም ሚኒስተር ኮንዲ ካት ደሊሎም ታመልሲ አወል ስዒድ ኢልዋ ዝነበረ ደጊሞ I don't think people are serious ሞገት this is not a laughing matter ባለ ጭንቅላት ላይ ነው ጥምጣም የሚጠመጠመው ማታጅሩ ረጥ ሰበታ መረንስል I am dead serious the country is almost gone أنا أبزح حلفة رئيسن تلقى غمت أمية تجبر ويقوبع تجبر قبل كل خو سب استرد عن زلوا مثلا نايب لبه يزبل زلوا تهاجر عبود كدرجة معنا ودرجة بس يحزلا سلامتكم ولا على سمع وجه تهاجر أبكم درجة ودي خمسة لا بكال نتصر زبالك وعنك خزار بجمير الله إيكو every general in ANDF knows this ሁለት ሺህ 3000 ብር የከፈሏቸው ወታደሮቹ ራሽን አያገኙም they are scattered across every ቀበሌ ውስጥ the economy is dead you know ይሄ ባለበት ሁኔታ ላይ ማጠቅላይ ሚኒስትር ምናም እስቲ ኢትዮጵያ ትቀጥልና እስቲ ይሄ ሀገር ይቀጥልና ሀገር ሶንታይ ዝብል ዘሎ ጆሃር መሐመድ ሀገር ክትፈርስ ቁርቢ ተሪፍዋ ዘሎ ወታደራት ናይ ኢትዮጵያ ከም ናይ ኤርትራ ኢኮኖሚ ስንነኺሱ هذا سنبان بليعو كنا برز خلا يكونن دموزن تدونغي وبرتن قال ملام غخي فخطف على كاز خل سراويتيو بسلسته شعبر كم تزدل الراشن زي ركب زلو سراوي سلازلنا هذا معالتي كفنجر كم زخلت حجر اب حدا قوديقه خمسه لا يزنقر زلو اما ينسوز بلو زلو ترى يكونن بكل وقت سمع زلنا زربا يابزون سمعوا ውስጥ የነበሩ ከፍተኛ መኮንኖች በገዛ ፍቃዳቸው የፋኖ ኃይሎችን እየተቀላቀሉ የሚሰጡትን መረጃ ያያየን ነው ምናልባት ለውይይታችንም እንዲጠቅም የሰራዊቱ ካፈራቻቸው ወታደሮች ወይም መስመራዊ መኮንኖች መካከል አሁን ፋኖን ተቀላቅሎ በጎጃም ላይ የሚደረገው ውጊያ ላይ አንድ አዋጊ ሲናገር የሰማሁት አለ በሌላ መልኩ ደግሞ ብልጽ ናይ ኣብ ክልል ኣምሓራ ሰራዊት ናይ ኢትዮጵያ ካብቲ ሰራዊቱና ወፅእ ናብቲ ፋኖ ይሕወስ ከም ዘሎ ይዝነግር هذا وتحضر ناي أبي ويونايتي بلتقنا ويونايتي فدرال سراويت وتيو ناب فانو كتنبر كله انتهي زنقركا انتهي نقر يردعكم أنا كريو خلقه هذا نقر يزردعني فانو دموز اللو سراحتي وتحضر يكونن مقبوز اللو يكونن أورجنايز سراويت يكونن هذا وتحضر ويون حلافنا فدرال كابتن فدرال سراويتنا فانو كتنبر كله بغلتها نقر تراي كريو زغل هذا اتم فانو كعوتو خمزو خلي رئيس لزلو ስለዚህ ምስኡ ምሕዋስ መጀመርያ ቅድሚ ዘሎ ኣምሓራ ይከውን ኽልዩ ነቲ ቃንዛ ናይ ህዝቢ ኣብ ልዕሊ ኣምሓራ ዝወርድ ዘሎ ስለ ዝርዳእ ዘሎ ካብ ንዑ ዝውፅእ ምስቲ ነቲ ወፅዓ ንምክልኻል ጠጠው ኢሉ ዘሎ ምስኡ ክኸውን እየ ክብል ከሎ ብዓይኒ ረብሓ ክትሪኦ ከለካ ድማ ደሞዝ ኣለዎ ምስቲ ፈደራል መንግስቲ ክኸውን ከሎ ደሞዝተኛ ሰራዊት ገዲፉ ንደሞዙን ንረብሑን ገዲፉ ናብ ፋኖ ክሰግር ከሎ ሓደ ንኸይመውት ምክንያቱ ኩናት ተቐፂሉ ክቕተል ስለ ዝኽእል ካልእ ድማ ምናልባት ፋኖ እውን ክዕወት ስለ ዝኽእል
نربحان عيب والكيون إذا كواس عني خنزبل علامة كون خليه كالو دماء of course أم حارته ولا تخينهم حزبهم سقاي وردو مالو برتنا يمنقسوا تقبلهم حزبهم كتفو هجرهم كفل هجرهم كسنو تي دلونيوم أفتقر يستفسر مكونة سلاز رايو أمام حركة الجماعة دلونيوم بحفشة أبي أحمد جلو وصقم كم معلتنا معلت زبقاسك خون كم زغلن تكون هذا دماء نبعاسي خيط كم زلون بفلاي دماء نبع الجوهر زقبرو زلون متكعت دماء زقادة نوع كاونتر نقبر بروباغندا نأبنا زي مسد የሶማሊያ መንግስት የኢትዮጵያ መንግስት ትንኮሳ አድርጎብናል ጥቃት አድርሶብኛ ብሎ መግለጫ ያወጣው እቺ የኤርትራኖችን አያ ግብጾችን ፍላጎት ለማራመድ ነው የሩሲያው አምባሳደር አንድ ነገር ብለዋል የሩሲያው አምባሳደር ምናሉ መሰለ የባህር በር ጥያቄ እንደግፋለን በሰላማዊ መንገድ እስከሆነ ድረስ ተው እንጂ ክቡር አምባሳደር እርሶ ክራሚያን ያዙት በሰላማዊ መንገድ ነው እንዴ ናይ እንት ኻንታይ ዝብል ዘላብ ናይ በይኑ ሁተታት ዝነብር እንዲሁ ናይ ራሽያ መንግስቲ ሲ አምባሳደር ሲ بسلامه من قد إثيوبيا أفتق بحر نختركب كن حجزينا قبل كله نمانيو مالتي بمسكبرت كاجن كريميا زبحال بسلامه من قد يهم وسيكم قال زراربا راشيا إذا سوبر باور نماني كفرار هزي كاب إثيوبيا يكون أفتق بحر كتركب مريت كمان كتركب أي تخلنها أنت فتينهم كم تقعد محجي عسرت جزء تروح مشام استمبل سوا كم يوم كقبر زغل راشيا كتجبر كلا كم يقرين عمس لزلواجي رات ميبي who are you ماني خاص خاني يرتاك تفرارها اسخاكو في الكالو زي لغا مرعيخا شعبي ايدو ابي الوزلو دو ابي الونيرو اتليسي اذا كوفي لو ما زلو ابي نزومنا يوروما اليت رعرع زبلو زلو تا سلطان كوف زبلو من زو حسو من تا كرسي شعبي اينيرو اجيغن طليمو كارمو يفتنلو هوحاتونكم يجيرو شعبيا اب منبر مسامصون عود طليمو نشعبيا نمطفا سريحو نمنكس ايرترا نمطفا سريحو اما وداتا دما تصفيعو تغفيعو ام مغالي كوفي او دسكيلو لا ويلتشير لو اول سعيد زياتهم دما نزا تريفاتهم زلانيش تيغزي اول سعيد ابزانا مودتا فيديوناتو ናይ ክንደይ ግዜ ይዘለዎም ኢሉ ተዛሪቦም ነይሩ መቸም ሓፃር ዕድመ ከም ዘላቶም ሓቢሩ ነይሩ በቲ ኮይኑ በቲ ግን እቲ ኩነታት ናቶም በዓላቶም እንዲኦም ዘቀላጥፍዎ ዘለው it's a very very shocking but again ፕሮፓጋንዳ ናቶም ሰፊሕ ዝኾነ አንጻር ኤርትራ ፈንዮም ከም ዘለውን እቲ ፕሮፓጋንዳ ግን ሓድሽ ኣይኮነን ኤርትራ ብፍሉይ ድማ ኤርትራ ክሃርም ዝኽእል ኣይኮነን ስለዚ ንመለስ ናብ ናይ ኤርትራ መጀመርያ በዚ ንጀምር بنقحات منبر كم تناتكم اب عمد حدا غزي بزقرب قبر نقص ناتقششكا تراي اقرم شفح بزبلو درغونياتات ناتقطقط كان ايكونن زتكبر نيرو اب اثيوبيا ناي مجمريا قوام اتي امبل 10 شلو شخف لزمن سلطان نغاوس نمرغغا زتدرسه نغاوسو باغزيابير كم تشومون كاب زرء نقص سلومون كم زولدون صوي كبر نغستن حزبكم ما حضرلو زيكونس حزبكم زمزلون كچفلقلون تدرسه ناب حق حمورابي زقرارب فتها نغستيم زخاناي بعلوم زي كونس دبتراتاتهم حدا خباتهم ابا تخل هيمانوت كابزن كابتن اراريم كم صحفو كنزخاخركم نلبام امتولو اندي لبام امنغو منتلي مالته نغرو زن كلت خابتن شابو نغاوسكم ززوتروون زنبرو غنونات عنقصات كنزخاخركم نغاوسكم كابتا وتادر بيبدلم بالاغر نو يميكسو تبل غرمبيت عنقص سبغيسوم مبدل وتادر بدلوال جن بالاغري كاس إلهم كابتا سو مقدل بهج يتكلكلنو تبل عنقص دما سون مقدل بهج يتكلكلنو قالام بيهون إلهم يوم زفوردون يروم غريمو زازر بازيا مچم اول سعيد نمنتا علامه كم زبلان كاب زيرو تبغيسو زبلا زربا كم زي كون رديو امقز خونه مصنعات تقايدلو تاريخاو دساسا تغيرلو نمن نمتقاس نمنتاي علامه كم ستكملا تزربا زخونه جيغاي نبرون اول سعيد ناي ساعتن 10 دقيقه اندي غله بزح تحستو زنبرا فيديو سريحو كبقع ابزا نشتي كفال امها جيغا نزي بلو انا يفلطاني نيره هذا جزء انت يلو مسيلكم ابزا انا زري ابزنا ايرترا ميديا زرك بسب الوتاك زارب ترايز غواي اتا فيديو زغبرا نيم نا ايرترا مرغتي نا ايرترا كونتات بصوري منغدي بعزيو بلوص منغدي ني اثيوبيا ملسيبو نتقولوا زعندرو زنبر ملسيبو قال سبات ايرترا كون ملاسا زي توحطلهم كله خليهم انا تحقيسي لكم انا تي رياكشن يبي نزازر بازيا ግን ሓደ ንሽተይ ክፋል ነይሩ ካብቲ ቪድዮ كندي فيديو بزعبا فيديو زي تغير له اول سعيد كبرتات ناتنا يهرمالو كم هيك خمس تكبر مجمريا انا تصبغ زغبره فيدباك تبوي زغبا كان راه بعك بزعبا ايرترا تقدس كوينكا
እትዘገርም ድማ ነቲ ታሪክ ዝፈልጡ ድማ ደጊሞም ጽሒፎም ኣይተጋግየንካ ኢሎም መራሕቲ ሃይማኖት ከም ኢሎም ነቲ ታሪክ ዝፈልጡ ከም ኢሎም ንኣቡነ ተክለ ሃይማኖት ኣይኮነን ነቒፉ ነዚ ኣባ ተክለ ሃይማኖት ዝበሃል ናይ ጎጃም ነቲ ሕገ መንግስቲ ናይ ኢትዮጵያ ዝፀሓፈ ንዑ ዝሃንደሰ ንዑ እዩ ተዛሪቡ ነቲ ኣቡነ ተክለ ሃይማኖት ናይ ብዙሓት ቤተክርስትያን ሽም ዝኾነ ቅዱስ ኣቦ ንዑ ይኮነን ተንኪፉኻ ኢሎም እቶም ኣቦታትን ነቲ ታሪክ ፅቡቅ ገይሮም ዝፈልጡ እቶም ነዚ ዝግብሉ ድማ ሃይማኖት ቤተክርስትያን ናይ ኦርቶዶክስ ተንኪፋ ከምዚ እናበለ ደይመደይ ኢሎም እዮም ንኣወል ካራክተር ናይ ኣወል ንክሃርሙ ኢሎም እዮም ከምኡ ዝገብሩ ክንደይ ግዜ ርአየ ኣለኹ ኣብ ነፍሲ ወከፍ ዝገበራ ቪድዮ ንእሽተይ ነገር ይደልዩ እሞ ብኣ ገይሮም ድራማ ክሰርሑ ይፈትኑ ኣነ ንምንታይ ኣንፃር ኣወል ክሳዕ ክንዲዚ ሓይሊ ክህሉ ክኢሉ ቀፃሊ እየ ዝሓትት ብዋይ ኣርደይ ከምዚ ዓይነት ሪኣክሽን ወላ እውን ካብቲ ሃገራውያን ዝበሃል ቦታታት እውን ትሪኦ ኢኻ ሓደ ግዜ ግን ኣወል ስዒድ ሕማቕ ስለ ዝገብር ዘሎ ድዩ ኖ ነቲ ብትክክል ንኤርትራውነት ዝሓርም ዝነበረ ሓይሊ ቤላ ገይሩ ርእዩ ክሃርሞ ስለ ዝጀመረ ዘይተዋሕጠሎም ሰባት ኣሎ እዚኣ ጥራይ ኣነ መደምደምታ በፂሓ ዘለኹ ኣወል ዝሃርሞ ዘሎ ኤርትራውነት ዝሓርም ንዝነበረ ይዝሃርም ዘሎ ነታ ኤርትራውነት ብኩሉ መንገዲ ብሃይማኖት ብገለ እናገበሩ ኣብኣ ቤላ ገይሮም ነታ ኤርትራውነት ንኸጥፉ ዝፅዕሩ ዝነበሩ ደደልዩ ኣብ ዘላቶም እናሃረመ ነቲ ታሪክ ናቶም ብሽፋን ኤርትራውነት ንኸጥፉ ዝፅዕር ዝነበረ ቤላ ገይሩ የፅርዮ ስለ ዘሎ ንእሽተይ ሕጓፍ ንእሽተይ መልእክቲ እናረኸቡ ናብ ኣወል ሕርቃኖም ከውፁ ወይ እውን እቲ ብውሽጦም ዘላ ኣጀንዳ ከውፁ ኢና ንርኢ ዘለና ኣወል ስዒድ ግን ብከምዚ ጠጠው ክብል ዝኽእል ኣይኮነን ኣይ ቲንክ ካብዚ ንላዕሊ ብርቱዕ ተቃውሞ ኣብ ዝገጠመሉ እውን ቀፂሉ ክሳብ ሎሚ ካብ ኤርትራ ብርቱዕ ዝኾነ ድምፂ ብምፍጣር ክሳብ ሎሚ ተስፋ ዝህብ ንህዝቢ ኤርትራ ሞራሉ ሓፍ ከብል መንእሰይ ኤርትራ ሞራል ንክስምዖ ዝፀዓረ ሰብ እዩ ደገፍ ዳ እምበር ከምዚ ዓይነት ስኢልካ ካብ ሃመማ ሓኸለ እናደለኻ 10 ግዜ ብዛዕባኡ ምዝራብ ኣነ ፅቡቅ ኣይኮይና ይስምዓንን እዩ ግን ኣፍኮርስ እቲ በፂሕዎ ዘሎ ደረጃ ተቐባልነት ብህዝቢ ንብዙሓት ቅኒ ክሕድረሎም ከም ዝኽእል ርድኣኒ ቅኒ ኣሎ እዩ ማለት ከምዚ ናይ ኣወል ፖፑላር ሰብ ክኸውን ከሎ ሰብ ተቐባልነት እናረኸበ ህዝቢ ዝሰምዖ እናኾነን ህዝቢ ዘሐጉስ ስራሕ ክሰርሕ ተጀሚሩ ብዙሓት ክኾኑን በቲ ቅኒ ድማ ፀገማት ክፈጥሩ ከም ዝኽእሉ ርዶ እዩ ብምቕፃል ኣብ ኤርትራ ሓደ ኣገዳሲ ዝኾነ ዋዕላ ሎሚ ተኸፊቱ ከም ዘሎ ኣብ ዕለት 4 ወርሒ 1 2025 ድሮ መጀመርያ ዓመት ሓደ ኢንተርናሽናል ኮንፈረንስ ተኸፊቱ ከም ዘሎን ኣብ ኣስመራ ፓላስ ይግበር ከም ዘሎን ብዙሓት ካብ ደገ ዝኣተዉ ስኮላርን ኣብ ውሽጢ ዓዲ ዘለውን ከምኡውን ናይ ዓለም ለኸ ኣብቲ ጉዳይ ተሳቲፎም ከም ዘለውን ሞርኒንግ ሴሽን ኣብነት ሎሚ ክግበር ምዃኑ ዝንግድገር ዘሎ ኣፕሊኬሽን ኦፍ ሳይንስ ን ቴክኖሎጂ ዴቨሎፕመንት ስለዚ ከመይ ጌርካ ሳይንስን ቴክኖሎጂን ኣብ ምዕባለ ክትጥቀም ትኽእል ዝብል ብፕሮፌሰር ገብረኣብ ኦባዝጊ ገብረ ብርሃን ኦባዝጊ ክወሃብ ምዃኑ ክንገር ከሎ ዊንድ ኢንጂነሪንግ ፎር ክላይሜት resilient and sustainable infrastructure ዝብልካ insights and opportunities for Eritrea ፕሮፌሰር ግርማ ብፁዕ ኣምላኽ application of digital tools for the sustainable management of heritage and heritage buildings in Massawa ዝብልካ ብፕሮፌሰር ሰሎሞን ተስፋ ማርያም ክቐርብ ምዃኑ ዝገልጽ ሓበሬታ ንርኢ ኣለና ናይ ብሓቂ ዓበይቲ ስኮላርስ ከመይ ጌርካ ምትኣርሳት ዘልዕልዎ ዘለዉ ጥራይ እንተሪኢኻ ኸማን ተስፋ ዝህበካ ኩነታት ኢና ንርኢ ዘለና እዚ ከዓ ኤርትራ ብሉፃት ደቃ ምሁራታ ኣብ ቅድሚት መፅኦም ነቲ ኩነታት እቲ ንቅድሚት ክደፍዎ ከሎ ዳርጋ ኣብቲ ቅድሚት ተሪኹም ብምሉኦም ዓበይቲ ሓለፍቲ ናይ ኤርትራ ተሳቲፎም ኣለዉ ኣቡ እዚ ከዓ ፅቡቅ እዩ ንሳቶም ዝመርሕዎ ዘይኮነስ ስኮላርስ ዝመርሕዎ ዘለዉ ኮንፈረንስ ስለዝኾነ እቲ ንሳቶም ክብዎ ዝኽእል ፊድባክ ሰሚዖም ድማ ዘድሊ ለውጢ ኣብቲ ሕብረተሰብ ኣብቲ ሃገር ክመፅእ ከም ዝኽእል ምሁራት ኮፍ ኢሎም ተጋቢኦም ተተሰሪሖም እዩ ድማ እቲ ንደልዮ ዘለና ለውጢ ብቅልጡፍ ክመፅእ ዝኽእል ወይ እውን ነቲ ዝኽየ ዘሎ መንገዲ ፍጥነት ክትውስኸሉ ትኮይንካ ምሁራትን ክኢላታትን ከተሳትፍ ክትክእል ኣለካ ይሳተፉ ይነበሩ ማለት ኣይኮነን ግን ኣገይን ቀላሲ ቦታ ድማ ንሳቶም ኤርትራ ካብ መኸተ ወፂኣ ናብ ምዕባለ ገፅያ ትኸይድ ኣላ ፍልልይ ኣለዎ ኣብ መኸተ ወታደራዊ ሓይሊ ዘድልየካ ስኑ ንኽይሱ ኣብ ቅድሚት ነቲ ሃገር ከም ትቕፅል ክገብራ ዝኽእል ሓይሊ ጥራይ ዘድልየካ ኣብ ምዕባለ ግን ርእሲ ዘይኮነሲ ፍልጠት የድልየካ ምሁራት የድልዩኻ ክኢላታት የድልዩኻ ክልቲኡ ነንበይኒ እዩ ኣብ መኸተ ዘድሊ ዓይነት ስትራቴጂን ኣብ ምዕባለ ዘድሊ ስትራቴጂን ቁርብፈላለዩ ዳትስ ዋይ ድማ እዚ ኩነታት እዚ እቲ መንግስቲ ድሮ ስለ ዝፈልጦ ስጉምቲ ክወስድ ጀሚሩ ኣሎ which is beautiful ነዚ ክንርኢ ከለና ድማ ደስ ብለና ከም ወትሩ ካብ ውሽጢ ዓዲ ዝወፅእ ዘሎ ቪድዮታት ድማ ንርኢ مرات حبس له كان حد شابس ده كل حبس ብጣዕሚ ደስ ዘብል እዩ ብምክንያት ሓድሽ ዓመት ዝኾነ መፅዓታት ታስሮ ብዙሕ ግዜ ዳት ናይ ስራሕ ይኹን ናይ ብዙሕ ነገር እስካብ ዝኻ ክንርኢ ብምክንያት ሓድሽ ዓመት ከም ክንገድፊና ይኮ እማ ዝነበረና ባህሪ ንጎድፍ ነበር ኣብ ከም ዝወልኩ ኖርማል ግዜ ከም ጎድፍ What's your name? Elon. Elon? What about you? Jason. Okay.
ما كنت تريد لك هو حدش عمل بوع منفسي كل سب هالفور الله بوغن كم يتهلف يلخي بتعمل صبو دس يبلك عم صبقة دس بالوزر بتعمل صبو ما هنيات حدش عمسي بزح سوات بتعمل صبو على انتي تيجي كنت تجور مدبات لكن كنزاور ما كله زواتات هاد بصبو كنز الله ريو صحيح جزلنا بمدد ما اتنا يقدم بخسرنا يزينا يجي بصبو تجنزيرنا نحد اب حدش عمت بحد شوتين نقرب اب حدش عمت مش نحن ما زاوا علنا مس كبابنا ها صبو مس محسنا نزاور علنا مالك تسايب لكم من كم زي منسيات ناشتو انا بحكي بريليانت زخون منسيات او وش تعدومات يوم ولا كاب غرغسم زوازا فيديو نيرو منالبات نقرا من قدكم ريخم من تخينكم تريو زيراهم من تخينكم كن ابزون وتقولوا اب ايرترا اب غرغسم بزح سب كم زنبرن كم زي صبو زخونه كونسرت سكيروم انا حدش عامت حغوس كغبرو ببزح سباب تبحري كم سراي درو ناي فنكل بعالون قريب سلازلو درو اب ناي باصع غزيون سلازخونه ناي بحق دس زبل فيديوتاتون كاب ايرترا وتنيرو ايرتراويان كحغوسو كنرخلنا ازينا نحغوس بزحاتنا بزي قد استعبير ترازو لما نسي من البات ابوتاتو بزح واغا كفيلهم ليهم اياتاتو بزح واغا كفيلهم لي تمنسي والواغا يخفل علون كفيلونيو كمزي لهم كحغوس ولا ون وحدات انتقون نتوم زحغوس زلو كل سب اباصع مصي يحمس على مالت ايكونن بس حزب ايرترا باصع كمصا يكلني استفل عليه مخنيات ግን ከምዚ ኢሎም ኣብ ናይ ሓጎስ ቦታ ክትሪኦም ከለኻ ድማ ንብሓቂ ንሕጎስ ፅቡቅ ናይ ኤርትራ ስለንደሊ ውሑድ ከርተትን መከራ ናይ ሃለፈንቲ ህዝቢ ስለዚ ክሕጎስ ከሎ ከምዚ ኢሉ ደስ ኢሉ ክፃወትን ክዘልልን ከሎ ትሕጎስ ናይ ብሓቂ ተሓጒሳ ኣነ ነዚ ክሪኦ ከለኹ ኣይኖ ከማይ ድማ ብዙሓት ካልኦት ከም ዝተሓጎስኩም እውን ይርዳእኒ ሓንቲ እውን ኣብዚ ሰሚዐ ነይረ ስምዕዋ ሶቶ 8 ክሳብ 29 ታሕሳስ ምርጫ ማሕደርቲ ከባቢ ኣካየዲ ስራሕና ነባበርቲ ዓድን ተኻይዱ ኣብዚ ኣብ 28 ምምሕዳራት ከባብን 82 ዓድታትን ዝተኻየደ ምርጫ 11 ደቂ ኣንስትዮ ዝርከብዎም ኣብ ማሕደርትን ኣካየዲ ስራሕን ከምኡውን 82 ደቂ ኣንስትዮ ዝርከብዎም 245 ኣነባበርቲ ዓዲ ተመሪፆም እዞም ተመሪፆም ዘለዉ ኣብ ማሕደርቲ ኣካየዲ ስራሕን ኣነባበርቲ ዓድን ን3 ዓመታት ዘገልግሉ እዮም ኣብቲ መስርሕ ምርጫ ተሳታፍነት ደቂ ኣንስትዮ ልዑል ከም ዝነበረ كل جزية ديمقراطية دو لو تدو برجع دو تبلو أب جراس روتي تجمر أب تحتي أب عد درجة أب كتما درجة أب زوبا درجة كمنا بلينا بهجر كما تزغل مجمريات حزبي بزعبا من رجع أب نشتي كبابي يكم هرزلو محزون قربيتون ودعدون ودهيمانوتو زي كونه كسرح زخل سب انت ما حد يروت راي وزي كم زمات مسفلته دحريو نكحتو نعبي بهجر درجة كحسب يخل مهنياتو أب من دفراز غمز زلو أب أقرده زلو سب كم حضرة كم زغل كرده عند زغل معسيو أكبابيو كاب هيمانوتن عليتن أبيبنتن وتي زلو مسمرته سبوك ركب كل ويون أكند وتي زلو تحجر كم عبلا زغل نتاكتمو كم عبلا زغل قديفو بسبب سبكة حماق سم مسمرحه تشجرنا يتكتمنا باسم سكرش أنت يخون سبي مهرمو نو نحنا زواج أنا دامبر بيت سبنان قرابينا كل مرة يبلنا أبزبل كبت حلو سلزي ديمقراطية وزمرج أجلس بعلون بتمهرت ده يكون بتمكروني ده بتصح እቲ ተመክሮ ድማ ኣብ ታሕቲ ደረጃ ክጅምሮ ዘለካ ወላ ምናልባት ደንጉ ይኽሉ ክልተ ሃገር ክትብል ትኽእል ኢኻ ግን ኢቭን ኣብ ዓዲ ደረጃ ከምዚ ክንርኢ ከለና ኣነ ሓጎስ ይስምዓኒ ብጣዕሚ ፅቡቅ ኮይኑ ይርዮ ናይ ሎማ ርእሲ ድማ ኣብዚ ክውድእ ክፍትነ ከም ወትሩ ንኩልና ክሕግዝ ዝኽእል ዝበልኮ ትሕዝቶየ ዝቕርብ ላይክ ምግባር ሰፖርት ምግባር ደገፍ ምሃብ ድማ ናይ ወትሩ ስራሕና ይኸውን ናይ ወትሩ ናይ ኩልና ስራሕ ይኸውን ላይክ ከይገበርኩም ኣይትሕለፉ ምዝያ ጥዕምቲ ደርፊ ክገድፈኩም እየ درسنا خانينا درفنا